سلام سنينا عقوم هون نايزا چنلنا تعزبتي كملكم تصنحو نلومي ربع 26 محاسة 26 زبلنا مزيناتات حزلكم قريب الله نمكتالكم بخبر عدم كبرى سمعتنا بركز زبلو وانا وحبيتات نهاية چانل متصعنو اقدم ملئتي ما نوتيفيكيشن من تانك بصحكم زيناتات بوانو كتاتلو نزانا يوتيوب channel سبسكرايب بمقبر اجامكم كتبركتو بتعتنا عتت ኢትዮጵያ ዋንጫ አፍሪካ 2028 ንምእንጋድ ወግዓዊ ሕቶ ዓሪባ ኤርትራ ዝሃበቶ ወግዓዊ መግለጺ ኣሜሪካውያን ሰራሕተኛታት ኤምባሲታት ማእከላይ ምብራቅ ናብ ስርሖም ክምለሱ ምዃኖም ተገሊጹ ምምሕዳር ትራምፕ ንሰዓት ኢራን ከውድቕ ዘለዎ ሓድሽ ውጥን ንመራሕቲ ኮር ሓለዋ ሰውራ ኢራን ንምሓዝ $10 ሚልዮን ክውሃብ እዩ ሩዋንዳ ዲሞክራሲያዊት ሪፐብሊክ ኮንጎ ንዕጡቓት ጉጅለታት ትሕግዛላ ብምባል ከሲሳ زخبركم تخطاتتنا اذن كالان بزرزر حزركم كاربه سناي صنحت كاب عالم مبل 143 كاب افريقيا ادما مبل 43 درجه اتركب ايثيوبيا افكون كتشحن عيسان شمتن منقد وقعوا حتو عاربا فدريشن كؤس اغري اتهاجر بمنجس دغف امامو اتهاجر زعبي وددر كؤس اغري افريقيا منقد ملو دلونت كم زلوا زراغص يبل ايثيوبيا سلسته غزي وانچ عالم زانغدت هاجريا ኣብ 1962 1968 ከምኡን 1976 እንተኾነ መሰረት ልምዓት ኩዕሶ እግሪ እቲ ሃገር ናብ ካልኦት ሃገራት ኣፍሪቃ ኣዚሩ ድሒሩ ይርከብ እቲ ሃገር ዝሓለፈ ዓመት ብኮንፌደሬሽን ኩዕሶ እግሪ ኣፍሪቃ ካፍ ንእትጥቀመሉ ዝተፈቕደላ ስታድየም ሓደ ጥራይ እኳ እንተነበረ ኣብ ኣዲስ ኣበባ ሓድሽ ዓለም ለኻዊ ስታድየም ስፖርታዊ ኮምፕሌክስን ንምምራቕ ኣብ መስርሕ ትርከብ እቲ ኣብ ርእሲ ከተማ እቲ ሃገር ዝርከብ ቦታ ንውድድር ሓደ ኣማራጺ ክኸውን እዩ እንተኾነ ግን ኢትዮጵያ ኣብ ዝተፈላለዩ ቦታታት 24 ጋንታታት ዝሓቆፈ ውድድር ኣፍኮን ከተእንግድ እኹል ዓቕሚ ኣለዋ ድዩ ዝብል ዓብ ሕቶ ዛጊት መስል ዘለዎ ኣይመስለንን ብርክት ዝበሉ ዘለዉ ዘባዊ መሳለጣታት ብመንጽር ትሕተ ቅርጺ መሳለጣታት ሓፈሻዊ ናይ ፀወታ መዓልቲ ጠለባት ደረጃታት ፊፋ ወይ እውን ካፍን ዘማልኡ ከም ዘይኮነ ይንገር ኢትዮጵያ ሜዳ መጻረይ ዋንጫ ዓለም 2026 ኣሞሮኮን ሩዋንዳን ኣብ ገለልተኛ ቦታ እያ ክትጻወት ጸኒሓ ኣብ መጀመርታ ናይ ዓመት ግን ኣብ ድሬዳዋ ፀወታ ኣንጊዳ ኣብ ዝሓለፈ ወርሒ ፕረዚደንት ካፍ ፓትሪስ ሞትሴምቤ ትካሉ ኣፍኮን 2028 2032 ከምኡውን 2036 ዘሐጉስ ጨረታታት ከም ዝረኸበ ገሊጹ እዚ ውድድር ድሕሪ 2028 ኣብ በበ 4 ዓመት ክካየድ ምዃኑ ተገሊጹ እዩ ቦትስዋና ናምቢያ ደቡብ ኣፍሪቃ ዚምባብዌን ኣብ መጀመርታ ናይ ዓመት ንፍጻመ 2028 ደቡብ ኣፍሪቃ ውድድር ከእንግዳ ሓበራዊ ጨረታ ከም ዘቕረባ ኣፍሊጠነን ፌደሬሽን ኩዕሶ እግሪ ኢትዮጵያ ንኣፍኮን ከእንግድ ከም ዝደሊ ምግላጹ ዝተሓዋወሰ ግብረ መልሲ ኣስዒቡሎ ነቐፍቲ እቲ ሃገር ብሓቂ ከም ዝኣመሰለ ውድድር ከተእንግድ ድሉት ድያ ዝብል ሕቶ የልዕሉ ብኻልእ ወገን ኣብ ኣዲስ ኣበባ 62,000 ሰባት ዝሕዝ ኣህጉራዊ ስታድየም ኣዲስ ኣበባ ኣብ ዝቕፅል ዓመት ከም ዝዛዘም ትፅቢት ትግበር ካልኦት ሰለስተ ክነፁ ዝሕሰቡ ስታድየማት ኣብ ኣዝያ ኣቐዲሙ ደረጃ ምዕባለ ስለ ዘለዉ ን2028 ኣብ ግዚኡ ጠለባት ካፍ ንምላእ ርኡይ ስራሕ የድሊ እዩ ይኹን እምበር ንኣፍኮን ንምእንጋድ ካብ ምዕባይ ወይ ምህናፅ ስታድየማት ንላዕሊ ዝሓትት እዩ ብተወሳኺ እቲ ሃገር እኹል ናይ ስልጠና መሳለጥያታት ጂምናዝየም መንበሪ መዘናግዒ ቦታታትን ከምኡ ዘተኣማምን ናይ ከተማ መጓዓዝያ ትሕተ ቅርጻዊ ፀጥታን ከም ዘድልያ ዘጠራጥር ኣይኮነን ኢትዮጵያ ንዘቕረበቶ ሕቶ ቀንዲ ስክፍታ ፀጥታ እዩ ርእሰ ከተማት ሃገር ብተዛማዶ ውሑስ እኳ እንተኾነ ሓያሎ ከባቢታት እቲ ሃገር ግን ዕጥቃዊ ግጭታት ፖለቲካዊ ናዕብን ካልእ ፀጥታዊ ግድቦታት የጋጥመሎ ኢትዮጵያ ንኣፍኮን 2028 ብዓወት ከተእንግድ እንተኾይና ጎኒ ጎኒ ጠለባት መሰረተ ልምዓት ነዞም ስክፍታታት ንምፍታሕ ወሳኒ ክኸውን እዩ ብተወሳኺ ኣሜሪካ ፍሉይ ወኪል ሕብረት ኣፍሪቃ ፕረዚደንት ናይጀርያ ነበር ኦሉሴጉን ኦባሳንጆ ናብ መቐለ ንዝገብሮ ምብፃሕ ዘለዋ ናዕዳ ገሊፃ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ኣብ ዘውፅኦ መግለጺ ብዛዕባ እቲ ኣብ ሰሜን ኢትዮጵያ ዝምዕብል ዘሎ ወጥሪ ምትፍናን ንምህዳእ ምስቲ ፍሉይ ልኡኽ ክላዘብ ሓቢሩ ክሰርሕን ምዃኑ ኣፍሊጡሎ ኣብ ሰሜን ኢትዮጵያ ዝርከብ ህዝባዊ ወጥሪ እናዓበየ ኣብ ዝኸደሉ ዘሎ እዋን እቲ ኣብ ስምዕ ምቁላት ተጻብኦታት ተወልዐ መዓት ዳግማይ ከይድግስ ኣብ ዓሚቕ ፍርሒ ተሸሚሙ ኣብ ዘለወሉ እዋን ግድኡ ወሳኒ እዩ ብዛዕባ እዚ ንመጻኢ ህዝቢ ኢትዮጵያ ዓብ ኣገዳስነት ዘለዎ ጉዳይ ምስ ፕረዚደንት ኦባሳንጆ ክንላዘብ ተስፋ ገብር ክብል እቲ ኣሜሪካዊ ዲፕሎማስኛ ብመንገዲ ኤክስ ኣፍሊጡ ፍሉይ ልኡኽ ሕብረት ኣፍሪቃ ኣብ ቀና ኣፍሪቃ ዝኾነ ኦሉሴጉን ኦባሳንጆ ብሰኑ 24 ናሓሰ ናብ ትግራይ ወግዓዊ ዘይኮነ ምብፃሕ ከም ዝገበረ ምስ ኣቦ ወንበር ሕወሓት
دكتور دبرتين قبل ميكال كم تزاربه BBC زرقوا حبيتا يردأ إيرترا مستا أبجماجم بحر يمن بقرصن تستجويت مركب ندادي متأثر كم زي بالله أفليتا إمباسي إيرترا أب عباي بريطانيا بسولس إسان حمشنا حسا أبزوت أو مغلتي تا مركب بانديرا إيرترا تنبربر من برا زقلت أبصاب مع كنا زينا عالم زيكون قبل نايفو BBC رويترز زركبوا مع كنا زينا تا مركب بانديرا إيرترا تنبربر من برا زتقصت أبصاب أو تيوم نيرهم انتو غنتي إمباسي من جنايت حبيتا نزوغون نقداو السرحيتات بحر بريطانيا استبالة تكال كم توكس بمتكاس تا مركب سنوع بانديرا تنبلبل الزمالت وانا نا إرترا ايكونتن ويون بوقع عب إرترا ايتمزقبتن زبل ملاش كم زرغبه ينتر سوماليون شفاتو بحري ويون كرسنتي عبتقا قماقم بحري يمن عانت فريات نداد اتتصعن مركب كم تجويت تكال نقداو السرحيتات عباي بريطانيا AFP رويترسن تبسيبهم نيروم እታ ገማግም ባህር የመን ዝተፈጸመ መጥቃዕቲ ካብ ሚያዝያ ጀሚሩ ኣብቲ ዞባ ሻድሻይ ናይ መራኸብ ጭውያ ኮይኑ ተመዝጊብሎ እዚ ፍጻመ ኣብ ወሽመጥ ዓደን ምዕራባዊ ህንዳዊ ውቅያኖስ ዳግማይ ተላዒሉ ዘሎ ስክፍታ ሸፋቱ ባሕሪ መርኣያ ምዃኑ ይግለጽ እቲ ንልዕሊ ፍርቂ ዘመን ብምኡዝ ዜማታቱ ፍሉይ ናይ ቦክስ ጊታራ ፃውቱን ንልቢ ኣማኢታ ሸሓቲ ኤርትራውያን ሰማዕቲ ክሰልብ ዝጸንሐ ገዲም ድምፃዊ ዮሱፍ ስዒድ عم بس 74 عدميو بسوني 24 نحس 2026 اب كايرو ግብጺ كم زعرفه استفلالي سدابيت عبيروم مسو اب كايرو زصنح ودو نهام يوسف نبي سي كم زحبرو اتسنت ببنيا بسنك حمام شكر زسعبلو عولت ايو عارفو يوسف سعيد حدا خابتم درفتاتهم نا 10 عامታት تساغيرم كساب حجي بمنسار دغيموم زيمو اب لب سمعت فولي بوتا زلوم دمصاواني بشعن 952 اب كتما مندفراس تولد يوسف سعيد موسيقى وغعزو امنوس ادميو جيتار بملمات يجميروا مسمت عبيتو كم بعل انجينيراس غدون ولا ميكال ملائكه جبرن بلا يو عالمون كوينو اما حبر رديتن سكاوتن زاموسل مدرخات كدرف مجمارو اب 2015 مسيدو SBS تغنيا ابز غبرو عالمعتت غليص نيريو يوسف اميازا 2023 اب سودان كوينات حدحن دحر مولعو اي وصنيلو اب كارتون صنحي كوان تنبره اب قصبيتو دبدا مستفصمه دق حزو ناب كايرو ግብጺ ተጓዒዙ ሙዚቃ ሃይማኖት ዩኒሩ ዝበለ እዝነ ሓያሎ ዓመታት ብጥበቡ ህዝብ ዘዘናግዕ ስነጥበበኛ ነታ ብ1981 ዝሓደጋ ሃገሩ ደጊሞ ኸራያ ኣብ ካልኣይ ዕዋ ዝሓተተላ ካይሮ ህይወቱ ሓሊፉ ኣሜሪካ ኣብ ልዕሊ ፋይናንሳዊ ምትእስሳር ኢራን ኣብ መላእ ዓለም ቁጠባዊ ስጉምቲ ክትወስድ ከም ጀመረት ኣፍሊጣላ ሚኒስትር ገንዘብ ስኮት ቤሰንት እዚ እገዳ ዲጂታላዊ ንብረት ቴክኖሎጂ ወርቂ ኣቤሽ መራኸብን ዘጠቃለለ ምዃኑ ገሊጹ ዝኾነ ምስ ኢራን በገንዘብ እትሻረኽ ሃገር ድማ ተነጥሎ ክበጽሕ ምዃኑ ኣጠንቂቑሎ ይኹን እምበር እዚ ቤንሰንት ቁጠባዊ ዲደይ ዝበሎ ኣዋጅ ካብ ቴህራን ንላዕሊ ኣብ ዋሽንተን እዩ ትኩረት ስሒቡ ዘሎ ድሕቲ ኣዋጅ ነዊሕ ከይጸንሐ ሚኒስትር ቁጠባ ኢራን ዓሊ ማናዲ ዛደህ ካብታ ኣቐዲሙ ፈልጢ እዚ ዓይነቱ ምላሽ ክብል ኣቃልዒዎሎ ንሱ ኢራን ንኹሉ ካብ ኣሜሪካ ክብገዝ ዝኽእል እንተታት ምላሽ ንምሃብ ድልውቲ ምዃና ገሊጹ ቴህራን ስጉምቲ ሓድሽ ነገር ከም ዘይኮነ ብምግላጽያ ክትምክቶ ምዃና ትገልጽ እዚ ፖሊሲ ብመሰረቱ ሓድሽ ኣይኮነን ኢራን ንዓመታት ኣብ ትሕቲ እገዳ ኣሜሪካ እያ ጸንሓ ምስኣ ዝነበራ ኩባይናታት ወጻኢ ከይተረፈ ግዳይ ዝእገዳታት ኮይነን ጸኒሐን ኣለዋ ንቴህራን ዘገድስ ሓደ ነገር ግን ኣሎ ዋሽንተን ካብቲ ቅድሚ ሕጂ ዝነበራ እቲ እገዳ ናይ ምፍጻም ዓማ ተጣልላላ ሎሚ እንታይ ዝተፈጸመ ነገር ክትገብር ትኽእል እያ ዝብል ሕቶ እዩ ዘገድሳ ዋሽንተን ቅድሚ ሕጂ ካብ ዝነበረ እገዳታት ዘይተኻተተ መስመራት ሃሰስ ትብል ዘላ ትመስል ብፍላይ ድማ ንጎረባብቲ ቻይና ኢራን ዘሳትፍ መንገዲ ክትዓጽዎ እትኽእል እቲ ጸቕጢ ኣዝዩ ከቢድ ክኸውን ከም ዝኽእል ይግለጽ ኣሎ እዚ ዓበ ነገር እዩ ምስ ካልኦት መሻርክቲ ዓበይቲ ኩባንያታት ዝተነኸፍ እውን ክኸውን እዩ ድሮ ሚኒስትር ጉዳያት ወጻኢ ቻይና ነዚ ሓድሽ እገዳ ዘይሕጋውን በይናውን ብምባል ብጽኑዕ ኮኒንዎ ኣሎ ዋሽንተን ናብ ቁጠባዊ ጸቕጢ ተመሊሳ ዘላ ካልኦት ከም ወታደራዊ ምርጫታት ስለ ዝጸንቀቐት ይመስል ዝሓድሽ እገዳ ዕዉት እንተዘይኮኑ ድማ እቶም ኣብ ውሽጢ ኢራን ዘለዉ ተቃወምቲ ሓይልታት ንምሕጋዝ ከም እትጅምር ቤንሰንት ኣንፊቱሎ ዝሓድሽ ወታደራዊ ወፍሪ ሰብ ዘይብል ሓደጋ ኣጽዒቡሎ ኢራን ጠለባት ኣሜሪካ ክትቅበል ከገድዳ ኣይከኣለን ዝኾነ ሕጂ ዋሽንተን ንዲፕሎማስያዊ ቦታ ዝገደፈት ኣይትመስልን ፓኪስታን ካልኦት መንጎኝናታት ነቲ ዝርርብ ዳግማይ ንምብጋስ ይጽዕሉ እኳ እንተሃለዉ ኣሜሪካ ግን ካልኣይ ዙር መጥቃዕቲ ከም ዘይትፍጽም እንታይ ዘተኣማምን ኣሎ ዝሓድሽ ስጋኣታት እገዳታት ድማ ነቶም ሰላማውያን ፍታሕ ዝድግፉ ሰበስልጣን ኢራን ከዳኸሞም ይኽእል እዩ ብተወሳኺ ኣሜሪካውን ሰራሕተኛታት ኤምባሲ ማእከላይ ምብራቕ ናብ ስርሖም ክምለሱ ምዃኖም ተገሊጹ ኣሜሪካ ምስ ኢራን ኣብ ዝነበራ ወታደራዊ ግጭት
بخفيل أوصاتهم زنبرت أب دبلوماسي زنطفو دبلومات ناب استفالاليو إمباسيتات مأكلاي مبراق نملاس تدالو خمزلا غازيتا نيويورك تايمز عبيرو السجمت واشنطن ناملو كونتات وجه خملس كم زي تتصبه زرق مخانو تتصبصب حبر ሚኒስተር ጉዳያት ወፃኢ አሜሪካ ኣብ ዘውፅኦ ውሽጣዊ ሰነድ ከም ዝሕብሮ ምምላስ ሰራሕተኛታት ምልዓል ስጉምታት ህፁፅ እዋን ኣብ ሰሙን እዚ ክጅመር እዩ ካብ መንጎ ልዑል መጠን ሰራሕተኛታት ንምምላስ ኣብ ትፅቢት ዘላ ሃገረ እስራኤል ሊባኖስ ስዑድ ዓረብን ቀጠር ዮርዳኖስ ኦማን ኢራቅን ኩዌትን ምዃነን ይጥቀስ ሚኒስተር ጉዳያት ወፃኢ አሜሪካ ኣብ ዝሃበ መግለፂ ኣብ መላእ ዓለም ዘሎ ኩነታት ፀጥታ ብቐፃሊ ክንግምግሞ ኢና ብመሰረት ዝገምጋም ድማ ድሕነት ሰራሕተኛታት ንምሕላው መጠን ሰራሕተኛታት ከነማዕራሪ ኢና ክብል ገሊጹ እቲ ሰነድ ከም ዝሓበሮ እቶም ዲፕሎማት መጀመርያ ናይ ሊባኖስ ክምለሱ እዮም ኣብ እስራኤል ዮርዳኖስ ኦማንን ዘለዎ ኤምባሲታት ድማ ናብ ሙሉእ መጠን ሰራሕተኛታት ክምለሱ እዮም ኣብ ሕብራት ኢማራት ዓረብ ስዑድ ዓረብን ቀጠርን ሊባኖስን ዘለዎ ኤምባሲታት 85 ሚእታዊ ታቢሎም ሰራሕተኛታት ክህልዎም ከሎ ኣብ ኢራቅ ኩዌት ባህሬን ዘለዎ ድማ 75 ሚእታዊ ዝኾኑ ከም ዝበፅሑ ይሕበር እንተኾነ ንስዳቤታ ዲፕሎማትን ስደተኛታት ዝምልከት ገደብ ምምፃእ ኣብ መላእ ዓረብን ሊባኖስን ፀኒዑ ክቕፅል ምዃኑ እቲ ሓበሬታ የረድእ አምባሳደር አሜሪካ ኣብ እስራኤል ነበር ዳን ሻፒሮ السجمت زي اتمحدار اتوجي إزازمو خمزلو كم زأمن يرئ خبر قليتو بنسألو لعلواي بعد ما زنبر جون أرباس عبل على السدابيتا تنابير زلو أقدب اتمنقس حجون سقعت ملاو كم زأمن يرئ بمبار قليتو إذا خمزيلن كله دربت دانين استبهالة كيلا بوليتيكا وخمز حبرو مملا سراحتنياتات إمباستات أمريكا عمس عبل إيران وتهدرو السجمت خاموسات كم زعقتا عتنكي قلو بتوصخي أمريكان إيران عمس عبه المزنات عمقو عز حاويسو تخصدو نمبالن عبسمع خمز بطحة لمو ربع عسان شدشن حاسد تزرقحت أبصابات أقول قلوت شين هو يحبر مع كنا زينا روسيا نوفاتيس نوتهدرو منشطات أتا باكستان إيران بمتكاس نزحابيتا خمز راقتت تغيسو تسمع عبزقوط معاتات بوقع خقلتن تثبيت كم زقبر وتم منشطات محبارهم أتتصابصاب يملكت ود 35 عمت ود قدما منستر بنجامين نتانياهو ياير ኣብ ፍሎሪዳ ኣብ ዝነበረሉ እዋን ዕላማ ውዲት ቅትለት ኢራን ኮይኑ ከም ዝነበረ የማናዊ ማዕከናት ዜና ኣሜሪካ ኒውስማክስ ንሓደ ምንጪ ኣኽበርቲ ሕጊ ኣሜሪካ ብምጥቃስ ሓቢሩ ፀብጻብ ናተናይሁ ንደጋፊ መንግስቲ ቻነል 14 ኣብ ዝሃቦ ናይ ቴሌፎን ቃለ መሕትት ኢራን ንሓደ ካብ ደቀይ ዕላማ ጌራቶ ብምባል ገሊጹ ከም ነበረ ዝከር ናተናይሁ ንሓደ ደቀይ ክትቀትል ፈቲና ድሕሪ ምባሉ ድሕሪ ሓደ መዓልቲ እዩ ካብ ክልተ ደቁ ዓይናይ ዕላማ ከም ዝኾነ ኣይገለጸን ብዛዕባ ዝውዲት ተወሳኺ ዝርዝር ሓበሬታ ኣይሃበን እንተኾነ ግን እቲ ኒውስማክስ ዝተባህለ ምንጪ ስለ እስራኤል ኣብ ዝሓለፈ ወርሒ ታሕሳስ ከም ዘፍለጠ ኢራን ነር ኣብታ የማናዊ ማሕበራዊ መራኸቢታት ዝበዝሐ ግዚኡ ዝሕልፍ ፍሎሪዳ ክትቀትሎ መደብ ከም ዝነበራ ይሕበር بمسألة تمجي تكلا سليا وكلت إيران عب كبابي ميامي عمرت منقصاص ود قدام مينستر مكتتال كم زكايدو يامنو ياير بقطبت كا فلوريدا وتيو ناب سيال كملس كم زغبرو تتصبصاب حبر وسيخر ما نبرتو كي حزه كم زخدن كاب شعو جميرو اب سيال كم زنبر يقلط كبرات تعذبتنا نايلو منبر مدباتنا نزي مسل قطفون اوانا من حبيت اختربو لايك شير كومنت سبسكرايب غبرو بخبر عدم سسناي